በዓል ናጽነት ሳላ ዕዙዝ ተሳትፎ ህዝቢ ድምቀቱ መመሊሱ ይኹላዕ ከም ዘሎ ነበርቲ ከተማ ኣስመራን እቶም ነዛ ናጽነት ብሰልፊ ከማዕርጉ ዝመጹ 28 ዙርያን ገሊጾም። ብርሃነ ዓንደመስቀልን ፍያሜት መስፍንን ንዘዳልውዎ ጸብጻብ ሓይሎም በረቐ ከቕርቦ እዩ። ዓቕሊ ይጉዝጓዝና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል። ዓቕሊ እዩ ኣጽዋርና ሓሽከት ዝሕፈሶ፣ ጽባሕ እዩ ዓውድና ሎሚ ንዕገሶ። ዓቕልና ወዓቕሊ፣ ዓቕልና ወዓቕሊ፣ ፈልሲ ዝነበረስ። በዓል ናጽነት ሳላ ዕዙዝ ሱታፌ ዜጋታት ድምቀቱ መመሊሱ ዝኹላዕ፣ ዓጸፋ ክትሰርሕ ዝድርኽ ሃገራዊ ንግደት ከም ዝኾነ፣ ኣብ ጎደናታት ከተማኦም ንዝቐርብ ዘሎ መደባት ዝተዓዘቡ ነበርቲ ከተማ ኣስመራ ገሊጾም። መዋዳድርቲ ስለ ዘይብላ፣ ኣሽሓት መንእሰይ ቀቲላ ዝመጸት ናጽነት እያ። እዛ ናጽነት እዚኣ ድማ ምስ ማንም ኣይተወዳድራን ኢኻ። ህይወት ምስኣ ኣይወዳደርን እዩ። ህይወት ሓላፊ እዩ፣ ናጽነት ግን ነባሪ እዩ። ግን ዝሕልዋ የድልያ። ሽግር ኩሉ ሓላፊ እዩ። ስለዚ ነዚ ኩሉ ተጸሚሞም ንናጽነትን ንሃገሮምን ክምክቱ ሓደራ ይብል። ብታሪኽ ተመጽእ ማለት እዩ። ክንደይ ኣሕዋትናን ኣቦታትናን ነዚኣ መሬት ክብሉ ብዙሕ ተቓሊሶም እዮም፣ ሓሊፎም እዮም እውን። ኣሕና እውን ናቶም ወለዶ ኮይንና ኣለና። ናቶም ርስቲ ሒዝና ክንዓቢ ኸኣ ሳላ ብደሞም ዝሓለፉ ኸኣ ብህይወት ንነብር ኣለና። ህዝቢ ኤርትራ ብነዊሕ ገድልን ረዚን መስዋእትን ናጽነቱ ጨቢጡን ኣውሒሱን ጥራይ ዘይኮነ፣ ብሓይሊ ጽንዓቱን መኸተኡን ኣብ ጎደና ምዕባለ ጽቡቕ ገስጋስ የመዝግብ ከም ዘሎ ዝጠቐሱ እቶም ወሃብቲ ርእይቶ፣ ህዝቢ ኤርትራ ሎሚ እውን ከም ወትሩ ንኹሉ ተጻብኦታት ብሓድነትን ስኒትን መኪቱ ጉዕዞ ዕቤቱ ከደንፍዕ ብምትእምማን፣ ሳላ ሓድነትናን መኸተናን ሎሚ እውን ጎደና ዕቤትና ዝዕንቅፈና ኮታ የለን ድሕሪ ምባል ድማ፣ ንዕቤትን ብልጽግናን ሃገሮም ወትሩ ድሉዋት ምህላዎም ኣረጋጊጾም። ንሕና ብሓቂ ሕጉሳት ኢና። እዚ ናጽነት እዚ ብኽንደይ ጸገም ብኽንደይ ሽግር እንድመጸ ናጽነት ንሕና ንጥቀመሉ ኣለና። እቶም ስዋኣትና ብላዕሊ ይቀበሎም፣ ንዓና ድማ ፍቕርን ሰላምን ሃበና። ሕርየት ግሌ በስ ኩሉ ትብል ወላ ሓያቻማ ግልበላ ቅድር ማዕና ሕርየት ምን ትመጥእ ኣክልሊ ወይ በጠርኮ ማዕና ኩሉ ኣና ላሕዲ ወይ ረከብኮ ብል ሰበትልስ ሕርየት ሓያቸታ ይብል። ናጽነት ብጣዕሚ ኣነ ብጣዕሚ እየ ዘድንቓ፣ ብጣዕሚ እየ ከዓ ዘስተማቕራ። ንምንታይ ንሕና ዘሕለፍናዮ እቲ ዝነበርናዮ ህይወት ስኒ ኣርኪብናሉ ኢና። ከምዚ ጌርና ብእዋኑ ገዛና ንኣቱ ገለ ኢና ነርና። ሕጂ ግን ከም ድሌትና ናጽነት ረኺብና፣ ኣብ ድሌትና ኣምሲና፣ ኣብ ድሌትና ኣቢልና ገዛና ንኣቱ። ስድራና እውን ብኣና ኣይሻቐሉን እዮም። ንምንታይ ኣብ ድሌትካ ኣምሲኻ ስለ ትኣቱ ናጽነት፣ እሱ እዩ እቲ ናጽነት። ብኻልእ ወገን፣ ኣባላት መበል 28 ዙርያ ሃገራዊ ኣገልግሎት፣ ጽምብል መበል 24 ዓመት በዓል ናጽነት ብሰልፊ ንምምዕራግ ልዑል ምድላዋት ይገብሩ ከም ዘለዉ ተፈሊጡ። እቶም ተምሃሮ ኣብ ዝሃብዎ ርእይቶ፣ ጽምብል ናጽነት ታሪኽን ክብርታትን ሕብረተሰብ ናብ ሓድሽ ወለዶታት ንምስግጋር ዓብዪ ኣስተዋጽኦ ከም ዘለዎ ብምጥቃስ፣ ኣብ ጽላት ሃገራዊ ሰንደቕ ዓሲሎም ንሃገሮምን ሴፍን ዋልታን ከም ዝኾኑ ኣነጺሮም። ብ15 ጉንበት ብወግዒ ዝጀመረ መደባት ጽምብል ናጽነት፣ ኣብ ጎደናታትን ኣዳራሻትን ብዝቐርብ ዝተፈላለየ መሰናድኦታት ብልዑል መዓርግ ይቕጽል ኣሎ። ዓቕሊ ይጉዝጓዝና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል። ዓቕሊ እዩ ኣጽዋርና ሓሽከት ዝሕፈሶ፣ ጽባሕ እዩ ዓውድና ሎሚ ንዕገሶ። ዓቕልና ወዓቕሊ፣ ዓቕልና ወዓቕሊ። 15 ጉንበት ሃገራዊ መዓልቲ ምግራብ ሓያል ጻዕሪ ንሓምላይ ወፍሪ ብዝብል ቴማ ኣብ ኣስመራ ቀጽሪ ኤክስፖ ብዝተፈላለየ መሰናድኦታት ተዘኪራ። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ናይ መኽፈቲ ቃል፣ ኣብዚ ዘለናዮ መድረኽ ብሰንኪ ዘይምህላው እኹል ኣማራጺ ጸዓት ንዕለታዊ ህይወትና ዘድሊ ዕንጨይትን ፈሓምን ሕጊ ብዘፍቅዶ ክንጥቀም ግድን እኳ እንተኾነ፣ ዶብ ዝሓለፎ ብርሰት ኣግራብ ግና ብዝኾነ መንገዲ ቅቡል ከም ዘይኮነ ብምጥቃስ፣ ኣብ ዕቃበ ኣግራብ እወታዊ ለውጢ መጺኡ ክበሃል ዝከኣል ባህርያዊ ትሕዝቶ መሬት ዝዕቅብ ሕዛእቲ ምግራብን ሰፊሕ ዝርግሐ መጎጎ ኣድሓነትን ብምትእትታው፣ ከምኡውን ብርሰት ብምቁጽጻርን ንኣብረስቲ ብተሪር ሕጊ ብምግታእን ምዃኑ ኣብሪሆም። ሓላፊ በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃ ጋርዛ ብወገኑ፣ ዕቃበ ሓመድን ማይን ከምኡውን ዕቃበ ኣግራብን እንስሳ ዘገዳምን ከም ባህሊ ብምስራጽ ንዘንጸላልወና ዘሎ ምድካይ መሬት፣ ብርሰት ኣግራብን እንስሳ ዘገዳምን ምጽናት ባህርያዊ ብዙሕነትን ክሊማዊ ለውጥን ብልዑል ተሳታፍነት ህዝብን ኣካላት መንግስትን ንምግታእ ኣበርቲዕና ክንሰርሕ ከም ዝግባእ ኣመልኪቶም። ኣብቲ ስነ ስርዓት ንንጥፈታት ምግራብን ምዕቃብ ሓመድን ማይን ሕሩም ሕዛእትን እንስሳ ዘገዳምን ከምኡውን ተርእዮ ብርሰት ኣግራብ ዝምልከት ብዞባታት ኣብ ዝቐረበ ጸብጻባት ዓሚቕ ዘተ ተኻይዶም። ብዘይካዚ ኣብነታውያን ኣልማዕቲ ኣብ ንኡሳን ዞባታት ኣብያተ ትምህርቲ፣ ናይ እምነት ቦታታት ከምኡውን መንግስታውያንን ዘይመንግስታውያንን ትካላትን ውልቀ ሰባትን ንምትብባዕ ሽልማት ከም እተዋህበ ተገሊጾም። ኣብቲ ዕለት ናይ ክብሪ ዕዱማት ኣብ ቀጽሪ ኤክስፖ ፈልስታት ክተኽሉ እንከለዉ ኣብ ምፍላስ፣ ምትካል፣ ምክንኻን ኣግራብ ከምኡውን ኣብ ምስራሕ ትኪ ኣልቦ መጎጎ ልዑል ኣበርክቶ ዝገበሩ ትካላትን ውልቀ ሰባትን ሽልማትን ወረቐት ምስክርን ተዓዲሎም። ዞባ ዓንሰባ ኸኣ ኣብ ንጥፈታት ምግራብ፣ ምክንኻን ሕሩም ሕዛእትን እንስሳ ዘገዳምን ብዘመዝገበቶ ዓወት ብደረጃ ሃገር ተዓዋቲት ሽልማት ድማ ኮይና። 15 ጉንበት ሃገራዊ መዓልቲ ምግራብ ሎሚ ዓመት ንታሽዓይ ግዜኣ ትዝከር ኣላ። ሃገራዊ ማሕበር ደቂ ኣንስትዮ ኤርትራ ምስ ባንክ ልምዓት ኣፍሪቃ ብምትሕብባር ንምሕያል ተሳትፎ ደቂ ኣንስትዮ ኣብ ዝተፈላለየ ዓውድታት ዘተኮረ ዓውደ ዘተ ብ15 ጉንበት ኣብ ኣስመራ ኣቃኒዖም። ኣብቲ ካብ ዝተፈላለያ ኣካላት መንግስትን ወከልቲ ኣህጉራውያን ውድባትን ዝተሳተፍዎ ዓውደ ዘተ ንተሳታፍነት ደቂ ኣንስትዮ ኣብ ማሕበራዊ፣ ቁጠባውን ፖለቲካውን ንጥፈታትን ብድሆታትን ብዝምልከት ዓሚቕ ዘተ ተኻይዶም። ፕረዚደንት ሃማደኤ ወይዘሮ ተኽኣ ተስፋ ሚካኤል ኣብ ዘስምዓቶ መደረ፣ እቲ ዓውደ ዘተ ጾታዊ ምዕሩይነት ኣብ ምርግጋጽ፣ ቃልሲ ኣንጻር ድኽነት ንምዕዋት፣ ደቂ ኣንስትዮ ዘጋጥመን ሽግራት ኣብ ምልላይን መፍትሕታት ኣብ ምንዳይን ሓጋዚ ምዃኑ ብምጥቃስ፣ ባንክ ልምዓት ኣፍሪቃ ንዝገበሮ ምትሕብባር ኣመስጊና። ወኪል ባንክ ልምዓት ኣፍሪቃ ጁዲዝ ኦፎሪ ኣብ ዘስምዓቶ መኽፈቲ ቃል፣ ዕላማ እቲ ዓውደ ዘተ ደቂ ኣንስትዮ ተሳታፍነተን ብምሕያል ብድሆታተን ንምእላይ ከምኡውን ሓሳባት ንምልውዋጥን ተርእዮ ጾታዊ ዘይምዕሩይነት ንምጽባብን ከም ዝኾነ ገሊጻ። ተሳተፍቲ ደቂ ኣንስትዮ ትምህርታውን ቁጠባውን ምዕባለ ካብ ምምዝጋብ ንዝዓግት ድሑር ልምድታት ዘቤታዊ ዕዮን ሃሲኡ ኣብ ጥዕናን ከምኡውን ጓል ኣንስተይቲ ኣብ ዝተፈላለየ ጽላታት ዘለዋ ተሳታፍነት ንምሕያል ክግበር ብዛዕባ ዝግብኦ ምድግጋፍ ኣተኲሮም ብሰፊሑ ዘትዮም። ነበርቲ ምምሕዳር ከባቢ ደቂ ሸሓይ ንኡስ ዞባ ሎጎ ዓንሰባ ኣብ ከባቢኦም ዝሰላሰል ዘሎ መደባት ልምዓት ብሓፈሻ ንጥፈታት ምዕቃብ ሓመድን ማይን ድማ ብፍላይ ንምዕዋት ብዝሓየለ ውዳበን ውህደትን ይሰርሑ ከም ዘለዉ ገሊጾም። ንሳቶም ምስ ኣመሓዳርቲ ንኡስ ዞባ ኣቶ ኢሳቕ ጥዑም ኣብ ዝገበርዎ ርክብ፣ ብልጫ ናይቲ ቅድሚ ሕጂ ዘካየድዎ ንጥፈታት ኣብ ምርጋእ ከባቢኦምን ምኽዕባት ምህርቶምን ስለ ዘርኣይዎ ቀጻልነቱ ንምውሓስ ብዝለዓለ ከም ዝነጥፉ ሓቢሮም። እቲ ዘሰላስልዎ ዘለዉ ማእቶታዊ ንጥፈታት ብምትሕብባር ህዝብን ህዝባዊ ሰራዊትን ንኣስታት ሓደ ዓመት ከም ዝቕጽል ዝሓበረ ኣመሓዳሪ ዓዲ መንእሰይ ኣቶ ብርሃን ሰጊድ፣ ኣብ ምምሕዳር ንኡስ ዞባ፣ ሚኒስትሪ ሕርሻን ካልኦት ኣካላትን ንዝገብሩሎም ምትሕብባር ኣመስጊኖም። ነበርቲ ብወገኖም ህዝቢ ንዘለዎ ናይ ማይ ጸገማት ንምፍታሕ ዝስራሕ ዘሎ ከዛኒ ማይ ኣካል ናይቲ ልምዓታዊ መደባት ምዃኑ ተገንዚቦም ንምዕዋቱ ይሰርሑ ከም ዘለዉ፣ እቲ ስራሕ ክሳብ ዝዛዘም ድማ ብዕቱብነት ክነጥፉ ምዃኖም ኣረጋጊጾም። ቅነ ስፖርታዊ ሓይሊ ኣየር ኤርትራ ካብ 14 ጉንበት ብክብ ዝበለ ማዕርግ ይካየድ ኣሎ። ኣብዚ ክሳብ 7 ሓምለ ዝጸንሕ ቅነ ስፖርት ሽዱሽተ ጋንታታት ኣብ ውድድራት ኩዕሶ እግሪ፣ ኩዕሶ መርበብ፣ ኩዕሶ ሰኪዐት፣ ቢልያርዶ፣ ጨመተ ተኹስን ጉታ ገመድን ከምኡውን ብውልቂ ዝካየዱ ያታዊ ስፖርት፣ ቸዝ፣ ዝላ ቴንስ፣ ሰደቓ፣ ኣትለቲክስ፣ ዳርባ ዓረር፣ ዳርባ ጭማራን ዲስከስን ይሰላሰል ከም ዘሎ ህዝባዊ ርክባት ሓይሊ ኣየር ሓቢሮም። ኣብቲ ሓላፊ መኮነን ሓበሬታን ጎስጓስን ሚኒስትሪ ምክልኻል ብሪጋደር ጀነራል ተኽለ ሚካኤል ሃብቱ ዝተረኽበሉ መኽፈቲ ስነ ስርዓት፣ ኣባል ኮሚቴ ስነ ስፖርት ሓይሊ ኣየር ተለንተ ዮሃንስ ተኽለ ሚካኤል ኣብ ዘስምዖ ቃል፣ ውድድር ስፖርት ሓይሊ ኣየር ንኹሉ ኣባል ዘሳትፍ ዓይነት ስፖርት ዘጠቓልል ብምዃኑ ፍሉይነት ከም ዘለዎ ገሊጾም። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ።